ናይክ ንጣብ ደም ሰብ ዝዓረፎ ናይ ሰይጣን ጫማ ዝሰርሕ ትካል ከሲሱ ኩባንያ ናይክ ንጣብ ደም ዝዓረፎ ናይ ሰይጣን ጫማ ብዝብል ሽም ጫማ ናብ ዕዳጋ ንዘቕረበ MSHF ዝተባህለ ስራሕ ስነ ጥበብ ዝእክብ ትካል ከሲሱ እቲ ቀንዲ ኣዘራርባ ኮይኑ ዘሎ ጫማ ብርግጽ ንጣብ ደም ሰብ ዘለዎ እዩ። ብተወሳኺ ዝተገልበጠ መስቀል 5 ጫፍ ዘለዎ ኮኸብ ሉቃስ ወንጌል ምዕራፍ 10 ጥቕስ 18 ዝብል ዝተጻሕፈ ኮይኑ ምስ ናይ ናይክ ኤር ማክስ 97 ዝተባህለ ጫማ ተመሳሲሉ ዝተሰርሐ እዩ። እቲ ትካል $18 ምስ ራፐር ሊ ናይ ኤክስ ናብ ዕዳጋ ዘቕረቦ ጫማ MSHF 666 ኣብ ውሽጢ ደቃይቕ ተሸይጡ ከም ዝተወደአ ተገሊጹ። ኩባንያ ናይክ ድማ ጥሕሰት ምልክት ንግዲ ከም ዝተፈጸመ ብምግላጽ እዩ ከሲሱ ዘሎ። MSHF ናብ ዕዳጋ ዘቕረቦ ጫማ ዓርቢ ምስ ወፀ ናይ ራፐር ሊ ናስ ኤክስ ኮል ሚ ባይ ዮር ኔም ዝብል ደርፊ ዝተሓሓዘ እዩ። ኣብቲ ናይ ሙዚቃ ቪድዮ እቲ ራፐር ነቲ ጫማ ገይሩ ካብ መንግስተ ሰማያት ናብ ሲኦል ሸተት ኢሉ ክወርድ ይረአ። ኣብቲ ቪድዮ ዝቐርበ ምስልን ኣብቲ ጫማ ዝተጻሕፈ ወንጌል ሉቃስ ምዕራፍ 10 ቁጽሪ 18 ሰይጣን ከም መብረቕ ካብ ሰማይ ክወርድ ረኣኽዎ ዝብል ጥቕሲ ዘመልክት እዩ። እቲ ጫማ ናይ ናይክ ሶል ዘለዎ ኮይኑ 60 ጁክቤክ ሴንቲሜትር ቀይሕ ቀለምን ካብ ኣባላት እቲ ስራሕ ስነ ጥበብ ዝእክብ ትካል ዝተለገሰ ንጣባት ደም ኣለዎ። እቲ ጸሊም ቀይሕ ዲያብሎስ ዝመልኦ ጫማ ብኢንተርኔት ምስ ተዘርግሐ ኣብ ውሽጢ ሒደት ደቃይቕ ተሸይጡ። እቲ ሙዚቀኛ ኣብ ትዊተር ካብቶም ሓንቲ ካብተን ቴሌፎኑ ዝዝርግሑ ተጠቀምቲ ማሕበራዊ መራኸቢ መበል 666 ድምፂ ክመርጹ ምዃኑ ገሊጹ። እቲ ወዲ 21 ዓመት ዝኾነ ግራሚ ዕውት ራፕ ዓርቢ ነታ ሞኒቴር ብስምካ ፀውዓኒ ሰለስተ ሓዳስ ዘፉ ቪድዮ ኣውፅአ። ኣብኡ ከዓ ኣቕረንቲ ዲያብሎስ ተኸዲኑ ዝስዕስዕ ገጸ ባህሪ ነበሮ። MSF ዝበሃል ብብዙሕ ፍርያት ዝፍለጥ ኩባንያ ኣቐድም ኣቢሉ ናይክ ኤር ማክስ 97 ጫማ ተመሳሳሊ ሰሪሑ ከም ዝነበረ ይዝከር። ብ2019 ነቲ ካብ ፈለገ ዮርዳኖስ 60 ሚሊ ሊትሮ ማይ ዝሓዘ ኢየሱስ ጫማ ዝበሃል ኣውፅኡ ከም ዝነበረ እውን ይዝከር። እቲ ናይ ሰይጣን ጫማ ኣብ ኢንተርኔት ምስ ወፀ እተወሰነ ነቐፌታ መጺዎ ይርከብ። ክርስቲኖ ኖም ዝስሙ ኣመሓዳሪ ሳውዝ ዳኮታ ኣብ ትዊተር ንነፍስናን ሃገርናን ኢና እንቃለስ ዘለና ደቅና እዚ ዓይነት ፍርያት እዚ ጽቡቕ ጥራይ ዘይኮነስ ፍሉይ ምዃኑ እውን ተነጊርዎም እዩ። ካብዚ ንላዕሊ ግን እንታይ ምዃኑ ትፈልጡ ዶ? እቲ ኣምላኽ ዝሃባ ዘለኣለማዊት ነፍሶም ክብል ብምስትንታን ተዛሪቡ ይርከብ። ምእንቲ ነፍሲ ህዝብና ንዋጋ ኣለና፣ ኣበርቲዕና ክንቃለስ ኣለና፣ ምስ በላሕቲ እውን ክንቃለስ ኣለና፣ ክንዕወት ኣለና ምንባል ንኣመንቲ ኣምላኽ ኣበራቲዑ። ሊስ ናብ 10 ድማ ከምዚ ኢሉ መሊሱ ኣመሓዳሪኹምን ንስኹምን ኣብዚ ብዛዕባ እተረግመ ጫማ ትዊት ጽሕፉ ኣለኹ ብምባል ነቲ ብዛዕባኡ ናይ ተቃውሞ መሲ ዝተዋህቦ ግብረ መሲ ሂቡ ይርከብ። ኣፍራይ ጫማ ናይክ ነቲ ምስናቱ ምህርቲ ተመሳሲሉ ዝተሰርሐ ናይ ሰይጣን ጫማ ክፈሪ ኣይፍቅድን ክብል እዩ ኣብ ኒውዮርክ ናብ ዝርከብ ቤት ፍርዲ ከሲሱ ዘሎ። ብተወሳኺ ጫማ ምልክት ንግዲ ናይክ ከይጥቀም ካብ ምሻጥ ክኽልከልን ናይክ ሓቲቱ። ብተመሳሳሊ እቲ ጫማ ምድንጋር ከም ዝፈጠረ ዝሓበረ ናይክ እቲ ናይ ሰይጣን ጫማ ናይ ናይክ መሲልዎም ዓማዊሉ ብትዊተር ሰባት ነቲ ጫማ ከይገዝኡ ተቃውሞ ከም ዘስምዑ ከም መረዳእታ ኣቕሪቡሎ። ዓቀባውያን ኣሜሪካውያን ድማ ነቲ ጫማን ነቲ ራፐርን ብምቋም ኣብ ትዊተር ጽሒፎም እዮም። ስለዚ ዝኸበርኩም ህዝበ ክርስቲያን እቲ ኣብ ራእይ ዮሃንስ ዝተጻሕፈ ትንቢት
ምስ ግዜ ብፍላይ ኣብዚ ምዕራባዊ ዓለም ቀስ ብቐስ እንዳተቐላቀለ ይመጽእ ስለ ዘሎ ኣብ እምነትና ጽኒዕና ክንከይድ ነዚ ግዜ እዚ ክንስተውዕሎን ይግባእ። እምበኣርከስ ምናልባት ብግርህና ነዚ ብደም ዝተሰርሐ ናይ 666 ናይ ሰይጣን ጫማ ብዘይፍላጥ ከይትገዝኡ ክትጥንቀቁን ይግባእ። እግዚአብሔር ጸኒዕና ክንከይድ ሓይሉን ጥበቡን ምስተውዓሉን ይዓድለና። ብዙሕ ሰብ ምእንቲ ካብዚ ቪድዮ ተማሂሩ ክጥንቀቕ ሼር ክንገብርን ሳብስክራይብ ምግባር ካልእ ጠቃሚ ትምህርትታት ክንከታተልን ንምሕጽነኩም። ብሩኽ መዓልቲ ሰስናይ